መደረ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ መበል 78 ዋዕላ ሓፈሻዊ ባይቶ ሕቡራት ሃገራት። ዝኸበርካ ፕረዚደንት ሓፈሻዊ ባይቶ ሕቡራት ሃገራት፣ ዝኸበርኩም መራሕቲ ሃገራትን መንግስታትን፣ ዝኸበርኩም ወከልቲ፣ ክቡራትን ክቡራንን፣ ፈለማ ዝኸበርካ ፕረዚደንት፣ ፕረዚደንት ናይዚ ዋዕላ ሓፈሻዊ ባይቶ ኮይንካ ብምምራጽካ ዮሃና እብል። ቀጺለ ንክቡር ፕረዚደንት ኢሳያስ ኣፈወርቂ ወኪለ ነዚ ዝስዕብ መልእኽቲ ከመሓላልፍ እንከለኹ ክብረት ይስምዓኒ። ዝኸበርኩምን ዝኸበርክንን፣ ውድብ ሕቡራት ሃገራት ብ24 ጥቅምቲ 1945 ካብ ዝምስረት 78 ዓመታት ሓሊፉ ኣሎ። ኣስታት 45 ዓመታት ካብኡ ኣብ መዋእል ዝሑል ኲናት፣ ኣስታት 30 ዓመታት ድማ ኣብ ከንቱ ህቀናታት ንእንኮ ቀጽራዊ ዓለማዊ ስርዓት ጠፊኡ። ኣብ ህልኽ ዝሑል ኲናት ዝተኸስረ ዕድላት ህዝብታት መለበሚ ኮይኑ ክእረም እናተገበኦ፣ ድሕሪ ምብትታን ሕብረት ሶቭየት ነበር፣ ኣሜሪካ እትመርሖ ጸቢብ ልፍንቲ ናብ ዓንዳሪ ናይ ዕብለላ ሕርያ ተደናዲኑ፣ ንኹሉ ዘይምእዘዞ ደሪቱ፣ ጸጋታት ዓለም ገቢቱ ንምብሓት ዝተኸተሎ ፖሊሲታትን ተግባራቱን ዘስዓቦ ዕንወትን ክሳራን ከቢድ እዩ። ብፍላይ ድማ ኣብታ ኣዝያ ዝተዋሰነት ኣፍሪቃ ዝተኾልፈ ዕድላትን ዝሰዓበ ዕንወትን ኣዝዩ ዓቢ እዩ። ኣውራ ኣብ ዝሓለፈ 30 ዓመታት እንኮ ቀጽራዊ ዕብለላ ንምንጋስ ኣብ ዝተሃቀነሉ መዋእል፣ እንተላይ እዚ ሕጂ ንዝፈሸለ ኪዳናት ህይወት ንምሃብን ንዝበርዓነ ሕርያታት ዕብለላ እስትንፋስ ንምስኳዕን ብኣሜሪካን መሳፍንታን ዝሳወር ዘሎ ቅልውላዋት ንዓለምና ናብ ዝኸፍአ መቕዘፍቲ ይመርሓ ኣሎ። በዚ መንጽር እዚ፣ ኣብ ናይ ኣፍሪቃ ምውሳን ዝቕልቀሉ ዘለዉ ተቓውሞታት፣ መቐጸልታ ቃልስታት ኣንጻር መግዛእቲ፣ መርኣያ ቃልስታት ኣንጻር ዘበናዊ ባርነት፣ ዝምታን ዕብለላን እዮም። ቃዒዳ፣ ዳዕሽ፣ ሸባብን ኣምሳሎም ሽበራዊ ውልድታትን እውን ፍጥረት ናይዚ ዓንዳሪ ኣካይዳታት እዮም። ባዕላቶም ዓብለልቲ ዝፈጠርዎም፣ ብቐጥታን ብተዘዋዋርን ዝምውልዎም ምስምሳት ምትእትታዋትን ምስርሳር ቅልውላዋትን ምዃኖም ድማ ካብ ማንም ዝተሰወረ ኣይኮነን። ዝኸበርኩምን ዝኸበርክንን፣ ኣብ ሓድግታት ናይቲ ሓይልታት ዕብለላ ዕላማታቶም ንምውቃዕ ዝደፍኡሉ ተግባራት ሕንፍሽፍሽን ዕግርግርን ንውሕ ዝበለ ግዜ ዝወሰድኩ፣ ሃገረይ እውን ግዳዩ ካብ ምዃን ስለ ዘይሰረረት እዩ። ኣብዚ ከነጽሮ ዝደሊ፣ ነቲ ኣብ 1950ታት ንስለ ጂኦግራፊያዊ ረብሓታት ናይዞም ሓይልታት ተባሂሉ ዝተጓዕጸጸ ዘይገሃስ መሰል ህዝቢ ኤርትራ ንናጽነት ኣይኮንኩን ዝጠቅስ ዘለኹ። እንታይ ደኣ፣ ካብ 2009 ክሳብ 2018 ዝተፈጸመ ዓለቑን በደልን እገዳን ካብ ባህርያት ጎይቶት እንኮ ቀጽሪ ፍሉይነት የብሉን። ተዓቢጡ ዘይሓልፍ መልሲ ዝሓትት ኣብነት ድማ እዩ። ዝኸበርኩምን ዝኸበርክንን፣ ኣብዘን ዝሓለፋ 30 ዓመታት ናይ ዕብለላ ክፍጠር ዝተደልየ እንኮ ቀጽራዊ ዓለማዊ ስርዓት ኣይተዓወተን። ምኽንያቱ፣ መኸተ ህዝብታት ዓለም እናሓየለ መጺኡ። ዝጓሃር ዘሎ ተቓውሞ ህዝብታት ኣብ ዝተፈላለየ ክፍልታት ዓለምና መግለጺ ቀራና መንገዲ ናይ ሓድሽ ዓለማዊ ስርዓት እዩ ክበሃል ይከኣል። እቲ መኸተ ቀሊልን ሓጺርን ኣይኮነን። ሓይሊ እናደለበን ዝያዳ እናተወደበን ከም ዝኸይድ ግን ኣየጠራጥርን። ምስቲ ክኽሰት ዝድለ ዓለማዊ ስርዓት ኣብ ቅርጻዊ ምትዕርራያት፣ ዝተፈላለዩ ዓለማውን ዞባውን ውዳበታት፣ ስማዊ ጽገናታት ጌርካ ህዝብታትን ሃገራትን ምጥባር ክሕሰብ የብሉን። ምስቲ ህዝብታት ዓለም ሃንቀው ዝብልዎ ናይ ፍትሕን ግዝኣተ ሕግን ምኽባር ናጽነትን ልኡላውነትን፣ ከምኡውን ናይ ምትሕብባርን ራህዋን መዋእል ኣብ ውድብ ሕቡራት ሃገራት ተመጣጣኒ ቅርጻዊ ጽገናን ምህዳስን ክግበር ኣድላዪ እዩ። ስማዊ ጽገናታት ሕቡራት ሃገራት ሓደ ወይ ክልተ ኣባላት ኣብ ባይቶ ጸጥታ ብምውሳኽ ወይ እውን ብጂኦግራፊያዊ ውክልና ዘይኮነ፣ ዕብለላን ዝምታን ሽበራን ኣወጊዱ፣ ርግኣትን ሓባራዊ ራህዋን ዘውሕስ ዓለማዊ ስርዓት ክውን ምግባር እዩ። ባይቶ ጸጥታ ብመሰረት ኣህጉራዊ ሕጊ ብዘይ ኣድልዎን ብሚዛናውነትን ሓላፍነቱ ከየተግብር ኣልሚስዎ ዘሎ መዋቕር ናይ ቀውፊ መሰልን ካልእ ትካላዊ ምምዝባልን ክምርመር ኣለዎ። ምኽንያቱ ኣባልነት ባይቶ ጸጥታ ጸቢብ ረብሓታት ኣብ ምስሳይ ምስ ዝውዕል ምስ መትከላት ቻርተር ሕቡራት ሃገራት ዝቃዶ ኣይኮነን። መምዘኒ ኣባልነት ኣብ ፖለቲካውን ቁጠባውን ጽልዋ ወይ ኣብ ብዝሒ ህዝቢ ጥራይ ክድረት ኣይግባእን። ኣባልነት ኣብ ባይቶ ጸጥታ ንዝሰፍሐ ስእሊ ኣባላት ሕቡራት ሃገራት ከንጸባርቕ ይግባእ። ካብዚ ብምብጋስ ኣብዚ ዓመት እዝን መጻእቲ ዓመታትን ሓፈሻዊ ባይቶታት ሕቡራት ሃገራት መመኻኸሪ መድረኽ ህዝብታት ናብ ሓድሽ ዓለማዊ ስርዓት ክኸውን ንጽውዕ። የቐንየለይ።